እዚ ምስ ገበሩ ነገር መፅዩ። እዚ ኩሉ ምስ ገበሩ ወይለ ሰብ ኣይኮነን እዚ። ዕውር ዓይኒ የምፅኣሉ፣ ንሓንካስ ብእግሩ ይዕርየሉ። ልምፆ ዝሓዞ ዝነበረ እዚ ምስ ኣላህ ሰላማ ገፅካ ዝብል ንዕኡ ድማ ብክንደይ እንዳ ሓኪም ቦማታ ወዲ ቦማታን ጌርካ ዘይጠቕመካ ድማ ብስሚላህ ኢልካ ዝሓዘ መርዓዊ ክውን። እዚ ኩሉ ምስ ረኣዩ ረቢ ኢኻ ኢሎሞ። ላ ዔብ። ላ ላ ኢሎም። ኣነ ወሪድኒ፣ ኣነ ካብ ሰበይቲ ተወለድኩ ብደይ ሰብኣይ ተኣምራት ገይሩ ሽሙ ገይረ እየ ዘብል ዘለኹ እምበር ረቢ ይኮንኩን። ረቢ ኢኻ ረብን ኣልሙሂም ኣብ ዓለም ስጋዕ ሕጂ ኣብ ክርክር ኣሎ። ንሕና ግን ኣስላም ሰይድና ዒሳ ዝኸበረ ነቢይ፣ ዝኸበረ ረሱል፣ ረቢ ዘኽበሮም፣ ብተኣምራት ተወለዱ፣ ተኣምራት ዝሃቦም እዮም ኢልና ኣብዚኣ ደው ንብል። ንስትና መርየም ድቓላ ኣይኮናን፣ ረቢ ተኣምራት ገይሩ ይኽእል ስለ ዝኾነ፣ ከምቲ ንኣሊ ዕምራን ደሃቦም ውላድ ሰይድና ያሕያ፣ እዚኤን ድማ ይኽእል ኮይኑ፣ ሙሽ፣ እዚ ሰብ ካብ ሰብ ተወሊዱ፣ ሰብ ካብ ሰብ ተወሊዱ፣ ካብ ኩሎም እዚኦም ካብ ኣንስቲ ተወሊዶም። ምሽ ኪዳ? ሰይድና ያሕያ ዘንጊዖም ጸኒሖም፣ መኻን ነይረን፣ ድሕሪ ጓል 85 ዓመት። 85 ዓመት ሎሚ ሙሽ ክትጠንስ ትወልድ፣ ክትኸይድ ኣይትኽእልን። ላኪን ተኣምራት፣ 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 ረቢ ዝገበሮ ተኣምራት። ናይ ሰይድና ዒሳ፣ ሰይድና ዒሳ በርዱ ተኣምራት፣ ዝገርም ተኣምራት እዩ። ላኪን ረቢ ክትብሎ ዘይትኽእል እዩ። ንምንታይ? ተኣምራት ካብኡ ዝዓቢ ተኣምራት ኣሎ። ሰለስተ ዓይነት ተኣምራት ኣሎ። ኣፈጣጥራ እንድሕሪ ዘይረቢ ረቢ ክትብል ዝግባእ እንድሕሪ ኮይኑ። ስትና ሓዋ ኩልኹም ትፈልጥወን ዓባይና፣ እዘን ኣንስቲ ዝፈረያ ስትና ሓዋ በሃላ። ሰበይቶም ነቦ ሓጎና ሰይድና ኣደም። እዚኤን ካበይ መን ኣቦአን? ሰይድና ኣደም። ኣዲኤን ከ? ሰይድና ኣደም። ኣቦኦን ሰይድና ኣደም፣ ኣዲኤን ሰይድና ኣደም። ኣዲኦም ሰይድና ኣደም ሽመን? ላ፣ ላ፣ ሰብኣይ ባዕሎም ሰይድና ኣደም። ወላሂ። ሰይድና ኣደም ኣቦአን። ስትና ሓዋ ጓል መን ኢኽን? ጓል ኣደም። ኣዴኽን ከ? ኣደም። ክልቲኦም ሓደ ኣደም ሰብኣይ። ከመይ ኢልክን ተወሊድክን? ስምዑ ሕጂ ክነግረና። ስትና ቁሩብ ገሪምዎ ዘንግጥና ኣብርሃለን። ኣያ፣ እምበኣር ስምዑ። ሰይድና ኣደም ዝተኸለቑ ረቢ ምኽንያት ሰብ ክጅመር እዩ ኣብ መሬት ዝእዘዘኒ። إني جاعل في الأرض خليفة. قالوا أتجعل فيها من يفسد فيها ويسفك الدماء، يعني حوار بين ملائكة وبين الله ኮይኑ፣ ካብ ኣደም ዙርያ ንዓይ ዝግዝኣኒ ኣብ መሬት ክመፁ እዮም ኢሉ። ራይ ንሕና ከይተወለድና እንከለና ኩለና ንስኹም ዋላ ኣቦሓጎታትና፣ ኢልዎም። ሕጂ ምስ ደቀሱ እቲ መዓልቲ ደሓን ኮይኑ ዳሕራይ ሰብ እንድዮም። ሰብ ስለ ዝኾነ፣ በይኑ ክነብር ኣይክእልን እዩ ሰብ። በይኑ ክነብር ስለ ዘይከኣለ፣ ዋ፣ ዳርቢ በይንና ኾና እንዶ ኾና ቀስ ኢላ ድማ እንዳ ሓሊፋ ድማ እንዳ ኣይትተዋወቕ ደሓን ኣደብ ክንበካ ኢና። ሓንቲ መዓልቲ ሲሪ ተበሉስ መሰንገሊኦም እዚኣ ጸጋመይቲ መሰንገለ ራእዮም ጎደሎ እያ እዚኣ ሒማቶ ክብኣ ተበሉስ መን ኢኺ? ኣነ ሓዋ። ኣህለን ወሳህለን ሓዋ፣ እዘይክ? ሰላሙ ዓለይኩም። ዝገርም እምበኣር እዚ ካብ ናይ ሰይድና ዒሳ ከማን ሰብኣይ ይወልድ ኣይሰማዕናን ቅድሚ ሕጂ ወድሕሪ ሕጂ ሰብ ኣቦ ሓጎና ግን ሰይድና ኣደም ኣዴና እና ሓጎና ካብኦም መፅእ። እዚ ድዩ ዝገርመኩም ናይ ረቢ ኣሰራርሓ? ካብዚ ዝገርም ኣሎ እንታይ? ሰይድና ያሕያ ደንጉዮም ተወሊዶም ድሕሪ ክንደይ ተኣምራት እዩ ማዕጉል። ሰይድና ዒሳ ካብ ስትና መርየም ኣቦ ዘይብለን ተኣምራት እዩ ማዕጉል። ስትና ሓዋ ካብ ኣቦአን ተወሊደን በርዱ ረቢ ስለ ዝገበሮ ማዕጉል። ተኣምራት ግን እንዳ ከበደ ኡኖ ድወደ ክብደቱ እቲ 10 ኪሎ ድሕሪ እቲ 10 ኪሎ፣ እቲ ኣልማ 30 ኪሎ ንበላ ሕጂ። ካብኡ ዝበዝሕ ከይትስከሙ ከይከብደኩም። ካልኣይ ደኣ መን ኣሎ እንተበልካ፣ ካልኣይ ድማ ዳ ዜሮ፣ ዜሮ፣ ዜሮ። ዜሮ ማለት ሓመድ ነይሩ። ነዚ ሓመድ ሲ ረቢ፣ ሓመድ፣ ኣደም ኩኒ። ኣደም። ቁመቶም ክንዲ 30 ዚራዕ ከማን። ገጅፍ እዮም ነይሮም። ንሕና ሎም ሕጂ ሽወያ። ኣስተኽላ። ሃዮ፣ ከምዚ። ብሓንሳእ ኣደም። እምበኣር ኣደም ረቢ። ላ፣ ወላ ኣደም ከማን ረቢ ይኮነ። ስለ ሓዋ ረቢ። ላ። ስተ ዒሳ፣ ስሒድና ዒሳ ወላ ኣዲኦም እውን ረቢ እቲ ዝሰርሖም ዘሎ እዩ። ሪኢኹም ሕጂ? እንሻላ ትስዕቡ ዘለኹም ደቀይ? ኩሉ ይገርም እዩ። ረቢ ዘኸለቆ ኩሉ ይገርም እዩ። ኣጻብዕትኻ ከማን ትገርም። ታይ ክትጽብቕ፣ ጽፍሪ ዝበሃል እዚ ኣሎ። ትማሊ ጅምዓት ቀስቂስካየን። ወፅኤን፣ ወፅኤን ጽባሕ ጅምዓት እውን ክትበቁል። እንታይ ኣስቲኻያ ዲኻ ጃርዲን? ሂብካያ ዲኻ ዝብለካ? ስተይ። ከመይ እዚኣ? ወድሓረይ ተዓጸፊ ክትብለኻ ካባኻ ትቕድመካ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ። ቧ። እዚኣ ክንዲ፣ እዚኣ እንዲ። ኣሽሀዱ ኣን ላ ኢላሃ ኢለላህ። እዚኣ ቡኛ። እዚኣ ከም ድላይካ። ሓደ ከማን ዓጂብ። صنع الله الذي أتقن كل شيء። ስለዚ ተገሪምካ ኢልካ ንመኽሉቕ ረቢ ክበሃል ስለ ዘይከኣል፣ ረቢ ሓደ እዩ፣ ለም የሊድ ወለም ዩለድ። ሰይድና ዒሳ ዓለ ልዒን ወራስ ኣብ ርእስና ብተኣምራት እተኸለቁ፣ ኣዲኦም ብተኣምራት፣ ንሶም እተኣምራት፣ ገዛ ተኣምራት ኩሉ ካብ ዓባዮም እንተምጻእካ ኩሎም ብቆልዕኦም ዝዛረቡ፣ ምዉት ዘሕውዩ፣ ላኪን ረቢ ኣይኮኑን። እስልምና ስጋዕ እዚ ይጓዓዝ። ክብረት ናይ ሰይድና ዒሳ፣ ክታቦም እንጂል نؤمن به وإن كان ما معمول الآن። ክታብ ቁርኣን ምስ መጸ፣ እተን ኣርባዕተ ክታብቲ ንኣምነን ነበርና፣ الزبور والتوراة والإنجيل والفرقان። ኩሉ ነሰኽ ፍርቃን መጺኡ እዚ ስለ ዘሎ በዚ ኢና ንእዘዝ ንብል። ፈቂሳ ያኒ እዋን ንውሕና ከይንኸውን ብዚኣ ልሳ። طيب، ندخل في سورة مريم بعد. طيب. እዚኣ ቂሳ ሕጂ ካብ ምንታይ እየ ኣምፂኣያ? ካብ ሱረት ኣሊ ዕምራን። إن الله اصطفى ኢልኩም ምስ ቀራእኩም ኣብኣ ትርከብ እዛ ቂሳ እዚኣ። طيب፣ ናይ ሱረት መርየም ድማ ካፍ ሃ ያ ዐይን ሳድ ስምዑ ሕጂ። ካፍ ሃ ያ ዐይን ሳድ ከማን፣ واذكر في الكتاب مريم። ስምዑ። أعوذ بالله من الشيطان الرجيم. بسم الله الرحمن الرحيم. واذكر في الكتاب مريم إذ انتبذت من أهلها مكانا شرقيا فأجاءها المخاض إلى جذع النخلة قالت يا ليتني مت قبل هذا وكنت نسيا منسيا. ኣሰራርሓ ኣንተቦይ ጠኒሰን ወሊደን ጥራሕ ኢልና። ሕጂ ረኣዮ ይብላ ኣለዋ፣ ምስ ተሰምዐን ጥንሲ ኣብ ከብደን ከም ዘሎ ክፍለይ ኢለን ንበይነን መካነን ሸርቂ ኣብቲ ቤተል መቅድስ ኣብ ሸርቂ ወገን ናይ ፀሓይ ምብራቕ ኣብኡ ተኣልየን። فاتخذت مكانا شرقيا። ድሕሪኡ ስምዑ፣ ኣብዚ ቦታ እዚ ምስ ኮና፣ فاتخذت من دونهم حجابا። ኣብኡ ተሓቢአን ሰንቢደን፣ ንሰን ሰንቢደን ከማን። በቲ ነጊረን ነይረን ኮና ክትጠንሳ ኢኺን ኢልወን እምበር፣ ስቕ ኢለን ዝሰበደን ጠዋል ኣብ ሓኪም ትኸይድ። ሕጂ ምክር ገለ ትኾን ዶክተር ያሲን ንብል፣ ንስንብድ ሓደ ነገር። ከብዲ ዋ። ላኪን ፈሪሐን እንታይ ኢለን? يا ليتني مت قبل هذا وكنت نسيا منسيا። ኣይ፣ እዞም ርጉማት ሎሚ ድማ እንታይ ክብሉኒ እዮም? ኣነሲ ደቂልኪ ካብ ሰብ ብሓራም ክምፂእክዮ፣ ኣቦኡ ንገርና ክብሉኒ እዮም። ብኻ ሞይተ ተትኸውን ቅድሚ እዚ ጥንሲ እዚ ኢለን። ያኒ ሞት ኣይምነይን እዩ፣ ላኪን ኣብዚ ከምዚ እዋን ጭንቂ፣ በዛ ኣያ እዚኣ ገይሮም ክትምነይ ትኽእል ኢኻ፣ ካብ ብርቱዕ ጭንቂ እንድሕሪ ኮይኑ ይብሉ ዑለማ። ኣልሙሂም፣ እዚ ጥንሲ ከምዚ ኢለን ተቐቢለንኦ። ስምዑ። فأرسلنا إليها روحنا فتمثل لها بشرا سويا። ሰይድና ጅብሪል ተላኢኾም፣ ኣይትሰንብዳ፣ ሕጂ ጥንሲ ኢኽን ሒዝክን ዘለኽን። ናይ ሰብ እንታይ ይብለኒ የብልኒ፣ ኣይትሸገራ፣ ረቢ ክሕልወክን እዩ፣ ክትወልዳ ኢኽን ኢሉ ኣበሸረን። قالت إني أعوذ بالرحمن منك إن كنت تقيا. بشرا سويا، ሰብ መሲሉ መፂኦን መላእካ ሰንቢደን፣ ኣነ እርምቲ ጓል እየ ዘለኹ፣ ረሓቐኒ ረሓቐኒ ኢለን። ዒፋ مش ከምዚ ናይ ሎሚ ንራኸብ ንራኸብ ኢልካ ጥፋት ዘሎ። يعني شوفوا أخلاق ودين. طيب. إني أعوذ بك بالرحمن إن كنت تقيا. قال إنما أنا بشر. قال إنما أنا رسول ربك لأهب لك غلاما زكيا. ካብ ረቢ ተላኢኸ መፅእ፣ ዘኪ፣ حلو جدا፣ ፍትዊ ዝኾነ ውላድ፣ ደስ ዝብለኪ ዝበሃግ ክህበኪ እየ ኢሉኪ ረቢ ይብላ ኣሎ። قالت أنى يكون لي غلام ولم يمسسني بشر ولم أك بغيا. غلام ከመይ ገይሩ ካባይ ክርከብ? ሰብኣይ ኣይረኸበኒ፣ ኣይተመርዓኹ፣ ኣይተሓፀኹ። ولم أك بغيا፣ ከምኡ እውን ኣመንዝራታት ኣይኮንኩን። الحمد لله፣ ምስ ዒፋይ፣ ምስ ክብረተይ፣ ምስ ቢካራ ናተይ እየ ዘለኹ። ውላድ ከምዚ ኢሉ ኣይርከብን ይብሎ። قال كذلك قال ربك هو علي هين ولنجعله آية. ንዓይ ኮ ሽግረኒ የብለይን፣ ፋብሪካ ናተይ ካፍን ኑንን እየ ዘቕምጥ ኢሉኪ ንረቢ ኩን ክብሎ እየ። ደሓረይ ድማ ኣያ ክኸውን ደልየ ኣለኹ። ኣያ ማለት ብእኡ ገይሮም ናባይ ክበፅሑ። መን እዩ እዚ ምስ ተባሃለ፣ ፍጡር ብደይ ኣደ ካብ ኣቦ፣ ብደይ ኣቦ ካብ ኣደ ጥራሕ ተወለደ። መን ኸሊቕዎ? ረቢ። ረቢ ምእንቲ ክበሃል፣ ረቢ ምእንቲ ክበሃል ኢለ እየ ይብል ኣሎ ረቢ። قال كذلك قال ربك ولنجعله آية ورحمة، كمان رحمة للناس. رحمة للناس ليش؟ نجاهم من العذاب. ረቢ ኣይኮነን ኢሎም ዝግዝእዎ ነበሩ፣ ንዑ ኣብ መግዛእቲ ናይ ረቢ ከብፅሓኩም ስለ ዝበሎም ራሕማ ናይ ዓለም ኮይኖም ኣብቲ እዋኖም። وكان أمرا مقضيا فحملته فانتبذت به مكانا قصيا. ተወሊዱ ከይዳ ኣብ ሓደ ቦታ ብጥንሲ እዚ فأجاءها المخاض፣ ሕማም ሕርሲ መፂወን። ሕጂ ሕማም ሕርሲ መፂወን መስኪነይቲ። ስምዑ፣ በይነን ቀይሕ መስቀል ኣይትፅውዕ ወላ ኣምቡላንስ ኣይትመፀካ። يعني ረኣዩ ጭንቂ ኣብዚ እዋን እዚ። ድሓሪ ከማን ሬጉላር ጥንሲ ድማ ኣይኮነን፣ ግቡእ ከምቲ ልሙድ ካብ እንዳ ክልተ መርዕያ ኣይበሃለን። እንታይ ዓይነት ፀገም በቲ ሕርሲ በቲ ዋዕዋዕታ ናይዚ ነገር እዚ እንታይ ከም ዝርከብ፣ ንዕአን ዝሕስርን ንዕአን ዘዋርድን መልክዓት ክፍጠር እዩ። ስምዑ። فحملته فانتبذت به مكانا قصيا فأجاءها المخاض إلى جذع النخلة قالت يا ليتني مت وكنت نسيا منسيا قبل هذا. ካብዚ እዋን እዚ ሞይተ እንተትኸውን ተረሲዐ እውን ምስ ሃለኹ ነይረ። فناداها من تحتها ألا تحزني قد جعل ربك تحتك سريا. ትሕቲ ኺራይ ማይ ቀላይ ጥዑም ናህር ወሓዛይ ኣሎ፣ ካብኡ ብስሚላህ ኢልኪ ስተይ። ثم وهزي إليك بجذع النخلة تساقط إليك رطبا جنيا. ተምሪ ድማ ኣሎ፣ ነቕኒቕዮ። ዓንዲ ተምሪ ክንዲ ዝትኸውን እዩ፣ ነቕኒቕዮ ኢልወን ምእንቲ ክወድቕ ተምሪ። وهزي إليك بجذع النخلة تساقط إليك رطبا جنيا. እህሞ እንታይ ግበሪ? فكلي واشربي وقري عينا فإما ترين من البشر فقولي. ደስ በልኪ፣ ክትወልዲ ኢኺ። ማይ እንሄልኪ፣ ተምሪ እንሄለ፣ እዚ በሊዕኪ ኣመስግኒ፣ ኣይትሕሰቢ፣ ኣይትጓሃዪ እንታይ ክብለኪ ሰብ። فإما ترين من البشر أحدا فقولي إني نذرت للرحمن صوما فلن أكلم اليوم إنسيا. ብዙሕ ክዛረቡ እዮም፣ እዚ ነገር እዚ ዘይረኣይዎ ስለ ዝኾኑ፣ መጀመርትኦም ስለ ዝኾነ ክፀርፉኺ እዮም፣ ደቓላ ክብሉ እዮም። ትም በሊ ሰለስተ መዓልቲ ኣፍኪ ልጎሚ ኣይትዛረቢ ምስኦም። تعليم من الله፣ መምርሒ ካብ ረቢ መፂወን እዚ ክብላ ንስማዕ። فأتت به قومها تحمله. እቲ مكانا شرقيا ዝበልናዮ ቤተ መቅዲስ ነይረን፣ ሕጂ ንገዝአን ክመፃ ከለዋ ሰንቢደን ቆልዓ ሓቂፈን። ዋ ናይ መዓዛ እያ እዚኣ ኸ ገልመለ ክበሃል እዩ ሕጂ ስምዑ። فأتت به قومها تحمله قالوا يا مريم لقد جئت شيئا فريا. ኣንቲ መርየም ጥዕይቲ ቆልዓ እንደ ነበርክን ኣይ ተበላሽኺ በበላሽኹም ሎቓመፅ። أيوه. فأشارت إليه. ኣይትዛረብን ድዮ ረቢ ዘሎ? فأشارت إليه. ደሓራይ ማ ዝገድድ። እንታይ ክዛረብ ዳ እዚ ምፅእ ክእል? ወይና። أبشروا، ስምዑ በሉ። فأشارت إليه، قالوا كيف نكلم من كان في المهد صبيا። ኣንኮረ ከማን ኣይትሓፍርን ኣለኺ? ሕጂ እዚ ቆልዓ ተወለደስ ንሱ ምስኡ ተዛረቢ ክትብልና? قال إني عبد الله. يا سلام، صلوا على رسول الله. إني عبد الله. መጀመርታ ቃል። ቆልዓ ኩሉ ዘለኩ እዩ። إني عبد الله። ነገር ኣይተምፅኡ። ኣነ ባርያ ናይ ረቢ፣ ተኣምራት ገይሩ ዝኸለቐኒ። إني عبد الله، آتاني الكتاب وجعلني نبيا وجعلني مباركا أينما كنت وأوصاني بالصلاة والزكاة ما دمت حيا وبرا بوالدتي ولم يجعلني جبارا شقيا والسلام علي يوم ولدت ويوم أموت يوم ولدت ويوم أموت حيا። ከምዚ ኢሉ ተዛሪቦማን እዘን ቃላት ሰሚዕኩመን ኣለኹም? ኣነ ዓብዱላህ እየ፣ ባርያ ናይ ረቢ እየ። ረቢ ኣዚዙኒ፣ ብተኣምራት ገይሩ ተወሊደ። ኣደይ ኣይትፅረፉለይ፣ ኣደይ ኣይትነቕነቑለይ። وجعلني مباركا أينما كنت وأوصاني بالصلاة والزكاة፣ ዘካት ሃብ ኢሉኒ፣ ስገድ ኢሉኒ፣ ما دمت حيا፣ ስጋዕ ሓይ ዘለኹ። وبرا بوالدتي ولم يجعلني جبارا عصيا። يا الله፣ ነደይ ድማ ተኣዛዚ ገይሩኒ። يا أولادي، يا أبنائي، يا أحبابي، يا سكر، يا مكعين። ራይ፣ ሰይድና ዒሳ ነዲኦም ተኣዛዛይ። ረሱል صلوات الله وسلامه عليه ኣዲኦምን ኣቦኦምን ኣይፈለጥዎምን ኣይረኣዮኦም። ንመን ግን? ነቶም ዘዕበይዎም ቤተሰቦም፣ ቤት ዓብዱልሙጠሊብ ኣባሓጎታቶም፣ ወቤት ሰይድና ኣቢ ጣልብ ሓወቦኦም፣ እዚኦም ስለ ዝዓበዮም ካብ ወለዲ ንላዕሊ ገይሮም የኽብሩ ነይሮም። ኣደ الجنة تحت أقدام الأمهات። إن شاء الله في موضوع ናይ بر الوالدين ሓደ መዓልቲ ክንራኸብ ኢና። ሕጂ ግን ብዛዕባ ናይ ሰይድና ዒሳ ከመይ ተኣዛዛይ፣ ኮሪዖም ይኾርዑ። ረኣይ፣ ኣነ ወዲ ኣይተ፣ ኣነ ተኣዛዛይ በደይ ዝወለደትኒ ጫማ እግረን ዝስዕም ኣነ። ሙሽ ንዓዝ ወዲ ኣላ ገደብ ከጽንዕ እየ። ዋ፣ ከጽንዕ። እዚ ኩልና ንብሎ ኣብ ገዛውቲ ንሰምዖ ቃላት እዩ እዚ። ንዓና ዘብል፣ إيش هذا؟ ንወላዲ ከምዚታት። عيب عليك يا أخي، ካብኦም ተወሊድካ እኮ መጺእካ። إيش هذا؟ طيب نسمع. والسلام علي يوم ولدت ويوم أموت ويوم أبعث حيا. يا سلام. ሰላም ንዓይ ተወለድኩሉ መዓልቲ፣ ሰላም ዝሞተሉ፣ ሰላም يوم أبعث حيا፣ ድሓረይ ድማ ክመጽእ እየ፣ ልኡኸይ ክምልእ እየ። ኣቋሪጾሞም እንድዮም ፈለማ፣ وما قتلوه وما صلبوه ولكن شبه لهم ትብል ኣያ። ድሓረይ መዓልቲ إن شاء الله ክነግረኩም እየ። ሰይድና ዒሳ ከምዚ ዓይነት እዚ ኢሎም ተወሊዶም፣ ከምዚ ዓይነት እዚ ኢሎም ዓብዮም፣ ስጋዕ رسول الله ዝበሃሉ፣ ድሓረይ ረቢ እንጂል ዝበሃል ክታብ ኣውሪዱሎም። እዚ እንጂል እዚ ብኡ ገይሮም ይገዝኡ ነይሮም። ዳሕራይ ኣብ ሰልብ ዝበሃል ናይ ሰልብ ሒዞም የሁዲ ቀቲሎሞም ይብሉ። ቁርኣን ግን ይብል፣ وما صلبوه وما قتلوه بل شبه لهم። ሰይድና እንታይ ንብል ሕጂ ንሕና? ብደይ ኣቦ ካብ ኣደ ተወሊዶም፣ ኣዕብይዎም ባዕሎም። ተኣምራት ካብ መጀመርትኦም ኣትሒዞም ተዛሪቦም፣ ምስ ዓበዩ ተዛሪቦም፣ ሕሙም ኣሕውዮም፣ ምዉት ኣጥዕዮም፣ ኣስራር ምስጢራት ዘይፈልጦ ወዲ ሰብ ነበረ፣ እዚ፣ እዚ፣ እዚ ኢሎም ነጊሮም። ኩሉ እዚ ኩሉ ገይሮም፣ መልእኽቶም ኣብፂሖም፣ ኣብ መንጎ ተዓንቂፎም፣ ተዓንቂፎም፣ የሁድ ይብሉ፣ ሒዝና ሰሊብናዮ፣ ቀቲልናዮ ይብሉ። ቁርኣን ይብል፣ وما صلبوه وما قتلوه ولكن شبه لهم። ንዕኦም ዝመስል ሓደ ሰብ ገይሩ ጎይታ ወሲድዎም ኣብ ሰማይ። ረሱል صلوات الله وسلامه عليه ኣብ ليلة الإسراء والمعراج ኢማም ኮይኖም ምስ ኣሕዋቶም ኣስጊዶሞም። ሓደ ካብቶም ተኸተልቲ ሰይድና ዒሳ፣ ሓደ ኣብ ካልኣይ ሰማይ ዝጸንሕዎም ረሱል صلوات الله وسلامه عليه أبناء خالتيه፣ ደቂ ሓትነታት እዮም ክልቲኦም። ስትና መርየምን ስትና የሽዓን ኣሕዋት እየን። እቲአን ንሰይድና ያሕያ ወሊደን፣ እዚአን ንሰይድና ዒሳ። ሰይድና ዒሳን ሰይድና ያሕያን ደቂ ሓትነታት እዮም። ኣብ ሰማይ ካልኣይ ረሱል ረኺቦሞም፣ السلام عليكم ኢሎሞም። ሓይ ብጀካ ረቢ ዝመውት ስለ ዘየለ፣ ስለ ዝኾነ ረቢ እዩ ዘይመውት፣ ክሞቱ እዮም። ምስ ሞቱ ጎይታ ኢልዎም የርፈዓክ ወይ ተወፋክ። ድሕሪኡ ልኡኽ ኮይኖም ክመፁ እዮም፣ ክለኣኹ እዮም። ደጃል ዝበሃል ኣሎ፣ እንሻ ኣላህ ኣይንረኣዮ፣ እመት መሓመድ እውን ኣይረኣይዎ። ንዓይ እመን ዝብል ሓደ መጣፍኢ ዝኾነ መኽሉቅ ብጀካ ማካን መዲናን ኩሉ ዓለም ክኣቱ እዩ፣ ክገዝእ እዩ። ኣቦኻን ኣዴኻን ኣተሲኡ እመኖም ዝብል ሰዓታት እዩ። ኢማን ዝድዕፈሉ ወቕትታት ናብኡ ይመርሕ ይብልዎ። እንሻ ኣላህ ከይበፅሓና ከይንርእዮ። ነዚ ክቐትልዎ ክመፁ እዮም። ድሕሪኡ اللهم صل وسلم على سيدنا محمد። ድሕሪኡ ብዲን ኢስላም በዚ ቁርኣን እዚ ገይሮም ክእዝዙ እዮም። وصلى الله على سيدنا محمد وعلى آله وصحبه وسلم. أشكركم وأشكر الإخوة. الله أكبر، الله أكبر. الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. أشهد أن محمدا رسول